السلام عليكم ورحمة الله وبركاته. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም። ትሕዝቶና ብዛዕባ መልእኽቲ ናይ እስልምና፣ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ምስቶም ሰዓብቲ ናቶም፣ ምስቶም እመተ ዳዕዋ ተናቢሮም። ካብ መጀመርያ ጀሚርና ክሳዕ ኣብቶም ሓድሽ እስልምና ኣትዮም ናብ ደረጃ ናብ ምሕታትን፣ እቲ ንዕኦም ዝጠቕሞም ናይ ዲን ሃይማኖቶም ክሓቱ እንከለዉ፣ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ምሳቶም ይተዓማመሉ ነይሮም። እወ። ፈሰይድና ሙሓመድ ሰለላሁ ዐለይሂ ወሰለም ነቶም ሰዓብቶም ስለ ዝፈልጥዎም፣ ጠባዮም ስለ ዝፈልጥዎም፣ እንታይ ንዕኦም ድሓይሽ እቲ መልሲ ናቶም ኢልና፣ ይፈላለ እዩ ነይሩ። ይፈላለ እዩ ነይሩ። ሕጂ ነዚ ክብልዎም ከለዉ ሓደ መልሲ፣ ንምሳሌ፣ እንታይ እቲ ዝበለጸ ኢሉ ክሓትት እንከሎ ይብልዎ ነይሮም፣ الصلاة على وقتها። ነቲ ኸኣ ይብልዎ ነይሮም፣ عليك بالصوم፣ ጾም ተገደስ። ከምኡ እንዳበሉ ሰይድና መሓመድ ሰለላሁ ዐለይሂ ወሰለም ንኹላቶም እቲ ንዖም ድሓይሽ ይህቡ ነይሮም። መቐጸልታ ናይዚ ትሕዝቶ ሒዝናዮ ዘለና ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ ዘርወየልና ሰይድና ኣነስ እብን ማልክ፣ ተመልከቱ ነዚ ሰብኣይ እዚ ሕጂ ክሓትት እንከሎ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም መሊሶምሉ። عن أنس بن مالك رضي الله تعالى عنه قال: بينما أنا والنبي صلى الله عليه وسلم خارجان من المسجد فلقينا رجل من أهل البادية عند سدة المسجد، عند سدة المسجد. ክወጽእ ከለኹ ካብ መስጊድ፣ ኣነን ሰይድና መሓመድ ሰለላሁ ዐለይሂ ወሰለም፣ ሓደ ወዲ ሃገረሰብ ኣብቲ ኣፍ ደገ ይረኽበና። ፈይሓቶም ንሰይድና መሓመድ ሰለላሁ ዐለይሂ ወሰለም፣ يا رسول الله، متى الساعة قائمة؟ متى الساعة قائمة؟ ያዕኒ የውም ኣልቅያማ ሲ መዓስ ትትስእ ኣላ? ርአ ሕጂ እዚ ሰብኣይ እዚ ብዛዕባ ናይ የውም ኣልቅያማ ሰሚዑ ብረቢ ስብሓነ ወተዓላ ኣሚኑ ሲ፣ متى الساعة ኢሉ ይሓትት ኣሎ። متى الساعة؟ ፈኢሎሞ ሰይድና መሓመድ ሰለላሁ ዐለይሂ ወሰለም፣ ويلك ما أعددت لها، ويلك ما أعددت لها፣ ያዕኒ እንታይ ቀሪብካላ ኣለኻ ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም። የውም ኣልቅያማ ምምጽኡ ይተርፎን እዩ። ወላኪን እቲ ዘገድስ ክትሓትት ዝግብኣካ እንታይ ሒዝካ ኢኻ ትኸይድ? ኩላህና ከየድቲ ኢና። የውም ኣልቅያማ ኣብ ቅድሚ ረቢ ስብሓነ ወተዓላ ደው ክንብል ኢና። ላኪን እቲ ዘድሊ ሕቶ መዓስ ኣይኮነን ዘሎ ዘረባ፣ እንታይ ደኣ እንታይ ሒዝካ ክትቀርብ? ወዲ ሰብ ድማ፣ ሞት ክመጾ እንከሎ መዓልቲ ንሱ እያ ሽዓ ቅያማ ናቱ። ከምቲ ዝበልዎ ሰይድና መሓመድ ሰለላሁ ዐለይሂ ወሰለም፣ إذا مات الإنسان قامت قيامته። ያዕኒ ሞት ትመጸሉ ከሎ መዓልቲ ንሳ እያ ቅያማ ናቱ። ሕጂ ባር ኣነ ንስኻ፣ ንስኺ ክብርቲ ሓፍተይ፣ ንስኻ ክቡር ሓወይ፣ ንየውም ኣልቅያማ ነታ ንሞተላ መዓልቲ እንታይ ሒዝና ቀሪብና ኣለና? እዚ እዩ ሕጂ ክንሓተሉ ዝግብኣና ወክንግደሰሉ ዝግብኣና። ስለዚ ሰይድና መሓመድ ሰለላሁ ዐለይሂ ወሰለም ኢሎሞ፣ ويلك، ويلك፣ ويلك ሕጂ ብትግርኛ ማለት እዩ፣ እንታይ ክንብሎ ንኽእል? ከምዚ፣ ያዕኒ ይገንሕዎ እዮም ዘለዉ ሰይድና መሓመድ ሰለላሁ ዐለይሂ ወሰለም፣ ወይ ከዓ ይሰንብድዎ እዮም ዘለዉ ዐለይሂ ሰላቱ ወሰላም። እንታይ ቀሪብካላ? እንታይ ሒዝካላ ኣለኻ? فكان الرجل استكان። ኢልካ። እስተካን ማለት ያዕኒ ሰንቢዱ ሰብኣይ። ከምዚ ኢሎም ሰይድና መሓመድ ክምልስሉስ ኣይተጸበየን ነይሩ። ሰንቢዱ ወንታይ ኢለ ኢሉ ድንን ኢሉ። فقال يا رسول الله، ما أعددت لها من كثير صلاة ولا صيام ولا صدقة. ያዕኒ ብዙሕ ሰላት ቀሪበ ኣይብለኩምን እየ፣ ወላ ብዙሕ ጾም፣ ወላ ብዙሕ ሰደቃ። ولكني أحب الله ورسوله። ግን ንረብን ንልኡኽን ስለ ዝፈትዎም እየ ብኸምኡሲ ሓቲተ። እዚ ኸዓ ለኣኑ ወዲ ሰብ ሙእምን ምስ ሞተ ንረብ الዓለሚን ስብሓነ ወተዓላ ረኽቦ ምን ኣህል ልጀና እንተ ደኣ ኮይኑ። እቶም ካፊሪን ንጎይትኦም ኣይርእይዎን እዮም ወይ ረኽብዎን እዮም። ክቡር ጎይታ ይብል፣ كلا إنهم عن ربهم لمحجوبون። ካፍር ንረቡ ኣይርእን እዩ። ላኪን ሙስሊም ሙእምን የውም ልቅያማ ንረብ ልዓለሚን ስብሓነ ወተዓላ ክረኽቦ እዩ፣ ክሪኦ እዩ። እወ፣ ሎሚ ንሕና ብረቢ ስብሓነ ወተዓላ ኣሚንና፣ ሓደ ክቡር ጎይታ ዝኸለቐና ዝፈጠረና። ወኣብ ኣዱንያ ክንሪኦ ኣይንኽእልን ኢና፣ ለኣን ረቢ ስብሓነ ወተዓላ ክእለት ኣይሃበናን ንኽንሪኦ። ሰይድና ሙሳ ዓለይሂ ሰላም ንረቢ ስብሓነ ወተዓላ ሓቲትዎ፣ ክሪኤካ ደልየ ኢልዎ። ሙሳ ዓለይሂ ሰላም ካብቶም ብርቱዓት ኣንብያ እዩ ነይሩ። ወሓያላት ኣንብያ እዩ ነይሩ፣ عليه وعلى نبينا الصلاة والسلام። ዱዓ ገይሩ ወንረቢ ለሚኑ፣ رب أرني أنظر إليك። ክቡር ጎይታ ድማ ኢልዎ፣ رب أرني أنظر إليك إنك لن تراني፣ ኣይትኽእልን ኢኻ ክትርእየኒ። ولكن انظر إلى الجبل فإن استقر مكانه فسوف تراني። ያዕኒ ንዓይ ክትርእየኒ ሲ ኣይትኽእልን ኢኻ፣ ክእለት የብልካን። ንምንታይ? ረቢ ስብሓነ ወተዓላ በቲ ብርቕሪቕ ናቱ፣ እቲ ብርቕሪቕ ናቱ ብጣዕሚ ከቢድ እዩ፣ ሓዊ እዩ። ማንም ሰብ ክሪኦ ኣይክእልን እዩ፣ ማንም መኽሉቕ እውን ክሪኦ ኣይክእልን እዩ። ስለዚ ረቢ ስብሓነ ወተዓላ ነቲ ጎቦ ተራእይዎ፣ ነቲ ጎቦ ንረቢ ስብሓነ ወተዓላ ከም ዝሪኦ ክእለት ሂብዎ ማለት እዩ ክቡር ጎይታ። ሕጂ እቲ ጎቦ ንረቢ ስብሓነ ወተዓላ ምስ ተራእየ መኺኹ፣ መኺኹ እቲ ጎቦ። ሕጂ ሓታ ሰይድና ሙሳ ዓለይሂ ሰላም ነዚ ነገር እዚ ክስኮሞ ኣይከኣለን። ሪኢኹም? ኢልካ፣ فلما تجلى ربه للجبل جعله دكا وخر موسى صعقا። ፈሲሮም ዑለማ ፈላጣት ኢሎም፣ فخر موسى صعقا ማለት ሰይድና ሙሳ ሞይቱ። مات موسى عليه السلام ኣብዛ ሓዲስ እዚኣ። ዳሕራይ ረቢ ስብሓነ ወተዓላ እንደገና ተሲኡ። فلما أفاق፣ ረቢ ካልኣይ ግዜ ምስ ተስኦ ካብ ሞት፣ قال سبحانك تبت إليك وأنا أول المؤمنين። ኣነ ካብቶም ቀዳሞት ዝኣመንኩ እየ፣ ኣብ ኣዱንያ ንስኻ ከም ደይትረኣይ። ኢዘን ረብ ልዓለሚን ስብሓነ ወተዓላ ኣብ ኣዱንያ ኣይረኣይን እዩ ኣበደን። ኣበደን። ለን ይብሉኻ እዚኣ ለን ዘመኽሸርያ እያ። ረቢ ስብሓነ ወተዓላ ኣይረኣይን እዩ በዱንያ በፍጹም። ወላኪን ኣብ ኣኺራ ከምቲ ዝበሉና ሰይድና መሓመድ ሰለላሁ ዐለይሂ ወሰለም፣ إنكم سترون ربكم كما ترون هذا القمر لا تضامون في رؤيته። ያዕኒ ንክቡር ጎይታኹም የውም ልቅያማ ክትርእይዎ ኢኹም። ዳሕራይ ግን ድማ ክቡራት ሰማዕትና፣ እቲ ዝበለጸ ኒዕማ ኣብ ጀና ምስ ኣተኻ፣ ረቢ ንዓና ንዓኻትኩምን ኣህሊሃ ይግበረና። እቲ ዝበለጸ ኒዕማ ብልጫ ትረኽቦ ኣብ ጀና ህዋ ንረቢ ስብሓነ ወተዓላ ምርኣይ። ንረቢ ስብሓነ ወተዓላ ምርኣይ። ኣህለ ልጀና ረቢ ስብሓነ ወተዓላ ምስ ኣእተዎም፣ ካብ ሓዊ ጀሃነም ምስ ኣድሓኖም፣ ወሽሻይ ርዝቂ ምስ ሃቦም፣ ኣብቲ ቁሱር ናቶም ምስ ኣንስቶም፣ ኣብ ኣዱንያ ዝነበራ ሳሊሓት፣ ምስተን ሑረ ልዒን ምስ ተናዓሙ፣ ረቢ ስብሓነ ወተዓላ ይሓቶም፣ ሃ፣ ከመይ ኣለኹም? እንታይ ጎዲሉኩም? እንታይ ክህበኩም? እንታይ ትደልዩ? ምስ በሎም፣ ኣይ ረብል ዓለሚን፣ ኣይ ክቡር ጎይታና፣ ካብ ሓዊ ጀሃነም ኣድሒድካና፣ ኣብዚ ኒዕማ እዚ ኣእቲኻና፣ እንታይ ክጎድለና ኢሎም። ላ፣ ኣሎ ካልኣይ ኒዕማ ንዓኻትኩም ዝጽበየኩም። ንሱ ኸዓ እንታይ እዩ ኢሎም፣ ሽዑ ኢልካ ረቢ ስብሓነ ወተዓላ የክሽፉ ለሁም፣ ፈይርእዎ ንክቡር ጎይታ፣ ወብጣዕሚ ካብዚኣ ትዓቢ ኒዕማ ረኺቦም ኣይፈልጡን እዮም። ብጣዕሚ ይሕጎሱ። እዚ ኸዓ ትርጉም ወለደይና መዚድ፣ ወለደይና መዚድ። እምበኣር እዚ ሰብኣይ እዚ ሕጂ ክሓትት እንከሎ፣ ወላሂ ያ ረሱላላህ፣ መተ ሳዓ ኢለ ክሓተኩም ከለኹ፣ ብዙሕ ሰላት ኣለኒ ኮይነ፣ ወላ ብዙሕ ጾም ገይረ ኣይኮንኩን፣ ወላ ብዙሕ ሰደቃ ኣውፅኤ ኣይኮንኩን ዝሓትት ዘለኹ። እንታይ ደኣ፣ እታ መዓልቲ ንጎይታይ ዝሪኦ፣ እታ መዓልቲ ንዓኻትኩም ዝረኽበኩም ኣብ ዮም ኣልቅያማ ፊልጀና ኣቲናሲ፣ ንሳ እያ ትረኣየኒ ዘላ፣ ንረብን ንልኡኽ ረብን ስለ ዝፈቱ። ፈኢሎሞ ሰይድና መሓመድ ሰለላሁ ዐለይሂ ወሰለም፣ ኣንተ መዓ መን ኣሕበብታ፣ ኣንተ መዓ መን ኣሕበብታ፣ ንስኻ ምስቶም ዝፈተኻዮም ኢኻ ትኸውን ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ሰይድና ኣነስ፣ ፈፈሪሕና የውመኢዝን ፈራሓን ሸዲደን ኢልካ፣ ብጣዕሚ እዚ ኸበር እዚ ኣሐጒስና። ወንዓኻትኩም እውን ክቡራት ሰዓብቲ ናይ ቲቪ ሰላም እውን ከሐጉሰኩም እዩ ዝግባእ። ለኣነኩም ንረብን ንልኡኽን ስለ ትፈትዉ፣ እዚ መሓባ እዚ ሓደ ካብቲ ዓብዪ ዒባዳ ኮይኑ ስለ ዝርከብ ከሐጉሰኩም እዩ ዝግባእ። ለኣን ንስኻትኩም ንሕናን ምሳኻትኩም እውን ንረቢ ስብሓን ወተዓላ ንፈቱ፣ ወንሰይድና መሓመድ ሰለላሁ ዐለይሂ ወሰለም ንፈትዎም። ረቢ ስብሓን ወተዓላ ኣብቲ መሓባ ናቱ ከእትወና ተስፋ ንገብር። ናዓም። ወይሓቱ ኣይደን ገሊኦም ሰሓባ ንሰይድና መሓመድ ሰለላሁ ዐለይሂ ወሰለም ይብሉ፣ ያ ረሱለላህ፣ ሀል ፊል ጀነቲ ኢብል? ሀል ፊል ጀነቲ ኢብል? ኣብ ጀናሲ ኣግማል ዘለዋ እየን? ግመለይ፣ ግመለይ፣ እዛ ጥዕምቲ ሽማ። ኣብ ጀና ኣግማል ዘለዋ። ፈለም የቁል ለሁ ምስለ ቃለ ሊሳሒቢሂ ኢልካ፣ ላኪን እንታይ ኢሎም ሰይድና መሓመድ? ኢነ ላሃ ኢን ዩድኪልከ ላሁ ልጀና የኩን ለከ ፊሃ ማ ሽተሀት ነፍሰክ ወለዘት ዓይኑክ። ማ ሽተሀት ነፍሱክ ወለዘት ዓይኑክ። ፈሰብኣይ እዚ ይሓትት፣ ኣግማል ዘለዋ ኣብ ጀና ኢሎም ክሓቱ ከለዉ ሰይድና መሓመድ እወ ኣለዋ ኣይበልዎን። እንታይ ደኣ ኢሎም መልሲ ሂቦም? ካብዚ ዝገፍሐ መልሲ ኣግፍሕ ኣቢሎም ኢሎሞ፣ ረቢ ስብሓነ ወተዓላ ጀና እንድሕር ኣቲካ ኣብ ጀና ዝደለኻዮ ነገር ኣሎ ኢሎም መሊሶምሉ። ኣሽንኳይ ዶ ኣግማል፣ ኣግማል ኣሎ፣ ወኣፍራስ ኣሎ፣ ወተፈላለየ ነገራት ኣሎ። ነዓም። ከምቲ ረቢ ዝበለ፣ ወፊሃ ማ ተሽተሂህ ልኣንፉስ ወተለዙ ልኣዕዩን ወኣንቱም ፊሃ ኻሊዱን። እምበኣር ከምዚ እዩ ነይሩ መልሲ ናይ ሰይድና መሓመድ ሰለላሁ ዐለይሂ ወሰለም ነቶም ኩሎም ዝክሓትዎ እንከለዉ ዝተፈላለየ ኣገባብ ገይሮም መልሲ ህብዎ ነይሮም። ተመልከቱ እውን ምሳና እዚ ሕቶ እዚ ዝመጽእ ዘሎ ረእዩ እንታይ ኢሎም ንሰይድና መሓመድ ሰለላሁ ዐለይሂ ወሰለም ሓቲቶሞ፣ ወኸመይ ገይሮም እውን ንሳቶም ሰይድና መሓመድ ሰለላሁ ዐለይሂ ወሰለም መልሲ ሂቦም። عن أبي هريرة رضي الله تعالى عنه قال: قال رسول الله صلى الله عليه وسلم، سأل رجل رسول الله صلى الله عليه وسلم: يا رسول الله، إنا نركب البحر وليس معنا، إنا نركب البحر ونحمل معنا القليل من الماء، فإن توضأنا به عطشنا، أفنتوضأ من ماء البحر؟ እወ፣ እዚ ሰብኣይ እዚ ሓቶም ንሰይድና መሓመድ ሰለላሁ ዐለይሂ ወሰለም፣ ንሕና ኩሉ ሻዕ ኣብ ባሕሪ ኢና ንሰርሕ፣ ባሕሪ ንኸይድ። ሕጂ እቲ ማይ ሒዝናዮ ንኸይድ ቁሩብ እዩ። እቲ ማይ ሒዝናዮ ንግልልናዮ ንኸይድ ቁሩብ ኮይኑ ይርከብ። ሃል ውዱእ ክንገብርሲ ካብ ባሕሪ፣ ማይ ባሕሪሲ ጃእዝ ድዩ? ጃእዝ ኣይኮነን። ብናይ ማይ ባሕሪ ውዱእ ክንገብርሲ ትኽክል ድዩ? ትኽክል ኣይኮነን። ብቑዕ ድዩ? ብቑዕ ኣይኮነን እዩ ሰብኣይ ይሓትት። እንታይ ኢሎም ሰይድና መሓመድ ሰለላሁ ዐለይሂ ወሰለም መሊሶምሉ? هو الطهور ماؤه الحل ميتته. هو الطهور ماؤه الحل ميتته. ያዕኒ هو الطهور ماؤه። ኣሽንኳይዶ ውዱእ ክትገብረሉ ጥራይሲ፣ እዚ ውዱእ ክትገብረሉ ትኽእል፣ ነብስኻ ክትሕጸበሉ ትኽእል፣ ካብ ጀናባ ከልዕለካ ክእል። الطهور ماؤه، هو الطهور ماؤه ኢልካ። ያዕኒ ነጃሳ ዘይብሉ ጽፉፍ ጽሩይ እዩ ባሕሪ፣ ማይ ባሕሪ። الحل ميتته ድማ ኢልካ። ካልኣይ ወሲኾሞ ሰይድና መሓመድ ሰለላሁ ዐለይሂ ወሰለም፣ الحل ميتته። ኢዘን ሓደ ነገር እሱ ሓቲቱ፣ ክልተ ነገር ሰይድና መሓመድ ሰለላሁ ዐለይሂ ወሰለም ገይሮም ከኣ መልሲ ሂቦሞ። እዚ ከኣ ሓደ ካብቲ ዓቢ ጥበብ ናይ ሰይድና መሓመድ ሰለላሁ ዐለይሂ ወሰለም ምስ ብጾቱ ከመይ ገይሮም መልሲ ከም ዝህቡ በቲ ዝጠቕሞ። ንምንታይ ሰብኣይ እዚ መልሲ እዚ ምናልባት ከድልዮ ይኽእል እዩ። ኣብ ባሕሪ ስለ ዝኸደ ዝኸይድ፣ ሕጂ ምናልባት ዓሳ ምዉት ዝጸንሖ፣ ዝኾነ እንስሳ ዝብላዕ ምዉት ክጸንሖ ክእል፣ ዓሳ ገዲፍካ እውን ካልእ ክህልዎ ክእል እዩ። ስለዚ እዚ መልሲ እዚ ሂቦሞ ሰይድና መሓመድ ሰለላሁ ዐለይሂ ወሰለም፣ هو الطهور ماؤه الحل ميتته። ያዕኒ ምዉት ክትበልዕ፣ ምዉት እንስሳ ክትበልዕ ኣብ ዲን እስልምና ክልኩል እዩ። ረቢ ስብሓነ ወተዓላ ይብል፣ حرمت عليكم الميتة፣ حرمت عليكم الميتة። ያዕኒ ምዉት በጊዕ ክትበልዓ ክልኩል እዩ። ምዉት ብዕራይ፣ ምዉት ግመል፣ እዚ በሂመት ኣልኣንዓም ዝብልዎ ዑለማ ክልኩል እዩ ክትበልዖ ምዉት ተደኣ ኮይኑ። እወ። ወላኪን ምዉት ዓሳ እንተረኺብካ ብልዓዮ። ለኣኑ ኣልሕሉ መይተቱሁ ስለ ዝበሉና። ምዉት ዝኾነ እንስሳ ኣብ ባሕሪ ዝናበር ክትበልዖ ትኽእል ኢኻ ይብሉና ሰይድና መሓመድ ሰለላሁ ዐለይሂ ወሰለም። ተመልከት ድማ ኣብዚ ሓዲስ እዚ ከመይ ገይሮም ሰይድና መሓመድ መልሲ ሂቦም። عن عبد الله بن مسعود رضي الله تعالى عنه عن النبي صلى الله عليه وسلم قال: لا يدخل الجنة من كان في قلبه مثقال ذرة من كبر. ክብር ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ በፍጹም ጀና ኣብ ልቡ ዘሎ ትዕቢት ኣይቀርባን እዩ። ንእሽተይ ትኹን ከም ጻጸ ነገር ትኹን ትዕቢት ኣብ ልቡ ዘሎ ንጀና ኣይኣትዋን ኢሎም። ነዑዙ ቢላህ፣ ነዑዙ ቢላህ ምን ልክብር። ሊዛሊክ መን ከማይ ድብል ትዕቢት ዝስምዖ፣ እዚ ሓደ ካብቲ ከባኢር ዝኑብ እዩ። ወኒ الكبرياء لله سبحانه وتعالى እዩ። ረቢ እዩ ስብሓነ ወተዓላ መን ከማይ ክብል ዝኽእል። ኣማ ወዲ ሰብ ካብ ሕፍረት ናይ ኣዲኡ ወሕፍረት ናይ ኣቦኡ ክልተ ሻዕ ወፂኡ፣ ወብ ከብዱ ድማ ሕማቕ ርስሓት ተሰኪሙ ዝኸይድ እንታይ ኣለዎ? ወልዕያዙ ቢላህ፣ ትዕቢት ዝስምዖ። ስለዚ ሓደ ካብቲ ተከቡር መን ከማይ ዝብል ዓብይ ዘንቢ ሒዙ ኣሎ ማለት እዩ። እዚ ዘንቢ እዚ ዘለዎም የውም ኣልቅያማ ንጀና ይኣትዉን እዮም። እንታይ ደኣ ኮኑ? ሰብ ሰላት ክኾኑ ይኽእሉ እዮም፣ ኣስላም ክኾኑ ይኽእሉ፣ እንታይ ክኾኑ ኢሎም እኳ ዑለማ፣ እዚኣቶም ትዕቢት ዘለዎም የውም ኣልቅያማ ጀሃነም ይኣትዉ። ጀሃነም ምስ ኣተዉ ናይቲ ዘንቢ ናቶም ምስ ተሓጸቡ ተቐጺዖም ሽዕኡ ተኺሎም ብደይ ክብር ንጀነቶም ማቸም ይኣትዉ። ወይ ድማ ረቢ ስብሓነ ወተዓላ ይሳምሖም፣ ረቢ ድማ ንደለየ ክሳምሕ ይኽእል እዩ። ረቢ ዝሳምሓዮ ድማ እዚ ኸዓ ሓደ ዓቢ ኒዕማ ረኺቡ ኣሎ ማለት እዩ። ሕጂ ርአ እዚ ዘንቢ እዚ ዓቢ ብምዃኑ ሰሓባ ክሰምዑ ከለዉ እዚ ኢሎም ካልእ ተረዲእዎም ብኻልእ። ሓደ ኢልካ፣ إن الرجل يحب أن يكون ثوبه حسنا ونعله حسنا። ያዕኒ ኦ ክቡር ልኡኽ ረቢ፣ ሓደ ሰብሲ ክዳኑ ጽቡቕ ክኸውን፣ ሳእኑ ጽቡቕ ክኸውን፣ ስካርብኡ ጽቡቕ ክኸውንሲ ደስ ይብሎ። إن الرجل يحب أن يكون ثوبه حسنا ونعله حسنا። ያዕኒ ክዳኑ ጽቡቕ ክዳን ክኽደን ወፅቡቕ ኣስካርባ ክክደንሲ ደስ ብሎ። ፈኢሎሞ ሰይድና መሓመድ ሰለላሁ ዐለይሂ ወሰለም፣ ያዕኒ ፅቡቕ ተኸዲንካ፣ ፅቡቕ በሊዕካ፣ ፅቡቕ ስካርባ ተኸዲንካ፣ እዚ ትዕቢት ከይመስለካ፣ እዚ ኮነን ትዕቢት፣ እዚ ኮነን ክብርያ። እንታይ ደኣ ኣልክብሩ፣ እወ ኢሎም ሰይድና መሓመድ ሰለላሁ ዐለይሂ ወሰለም ድሕሪኣ፣ "إن الله جميل يحب الجمال." إن الله جميل፣ ረቢ ስብሓነ ወተዓላ ፅቡቕ እዩ መልክዑ፣ ወፅቡቕ መልክዕ ድማ ፈቱ። إن الله جميل يحب الجمال. الكبر بطر الحق وغمط الناس. يا سلام! إذن የረድእዎ ሰይድና መሓመድ፣ الكبر بطر الحق፣ ንሓቂ ደይ ምቕባል። ሓቂ እንዳፈለጥካ እንዳሰማዕካ እንታይ ከም ምዃኑ፣ እዚ ሓቂ ኣይኮነን፣ እዚ ኣነ ኣይቕበሎን እየ። እዚ እቲ ክብር፣ ትዕቢት ስለ ዘለካ ብነብስኻ፣ ነቲ ሓቂ፣ ብመስረጃቱ እንዳነገሩኻ ከለዉ ብፆትካ ትብል ኣፍካ መሊእካ፣ እዚ ኣነ ኣይቅበሎን እየ፣ እዚ ሓቂ ኣይኮነን ትብል። ወغምጡ ናስ ድማ፣ ንሰብ ከዓኒ ምንዓቅ፣ ንሰብ ምንዓቅ። እከለ ደይ ከምዚ እዩ፣ ጓል እከለ ደይ ከምዚ እያ፣ እዚኣ ንሰብ ምንዓቅ። ወልዕያዙ ቢላህ፣ እዚ እዩ እቲ ክብር። ኣብ ልቡ ክብሪ ዘለዎ ኩሉ ሻዕ ካብዘን ክልተ እዚኣተን ኣይጠፍእን እዩ፣ ኣይርሕቅን እዩ። ኩሉ ሻዕ እዘን ክልተ እዚአን ኣለዋ ምስኡ። ንሰብ ንዕቕ ወሓቂ ድማ ኣይቅበልን። ተነገርካዮ ሓቂ፣ መን ኢኻ ንስኻ ንዓይ ክትነግር ክትምህረኒ? ንስኻ ተዋ ኢኻ ንዓይ ክትምህረኒ? ኪድ፣ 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 ኪድ። نسأل الله العافية والسلامة። እዚ ከምዚ ዝኣመሰለ ጠባይ ርኢኻ ኣለኻ? ንስኺ እንታይ ኢኺ ንዓይ ከምዚ ክትዛረብኒ? ኪድ፣ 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 ኪድ። ንስኺ ንዓይ መማዘንቲ ኣይኮንክንን። ንስኺ ንዓይ ከምዚ ይኮንክን። ንስኻ ንዓይ ከምዚ ይኮንካን። እዚ ርኢኻ ኣለኻ? እዚ ኢሎም። ፈሰይድና መሓመድ ዓለይሂ ሰላቱ ወሰላም ነዚ ሰብኣይ እዚ ብሕማቕ መልክዕ ስለ ተረድእዎ ኣረዲኦሞ ዓለይሂ ሰላቱ ወሰላም፣ إن الله جميل يحب الجمال. لذلك ንስኻ ፅቡቕ ክትዓፁ፣ ፅቡቕ ክትክደን፣ ጨና ንስንስካ ክትከይድ፣ እዚ ረቢ ፈትዎ እዩ። እወ፣ ጓል ኣንስተይቲ እውን ፅቡቕ ክትክደን፣ ፅቡቕ ሚክያጅ ክትገብር፣ ንሰብኣያ ክትቅበል። ካልእ ከይመስለኩም፣ ፅቡቕ ተኸዲና ክትወፅእ ኣይግብኣን እዩ። ኢላ ንቤተሰባ ክትዛይር ብደይ ጨና ክትወፅእ ኣፍቂድላ እዩ ክቡር ጎይታ። ላኪን ጨና ነስኒሳ ክትወፅእ እዚ ሙሲባ እዩ። ጓል ኣንስተይቲ ጨና ነስኒሳ ክትወፅእ ኣይግብኣን እዩ። لأن ሰይድና መሓመድ ዓለይሂ ሰላቱ ወሰላም ኢሎምና፣ إذا تعطرت المرأة فخرجت من بيتها فهي زانية. هي زانية ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ نسأل الله العافية والسلامة. እወ፣ ተጠንቀቑ፣ ተጠንቀቓ ክቡራት ኣሕዋትና። ሓደ ሓደ እውን ሰይድና መሓመድ ሰለላሁ ዐለይሂ ወሰለም ክቡራት ሰማዕትና ይሕተቱ ሓደ ሕቶ፣ ወዝያዳ ድማ ሰይድና መሓመድ ከዓ መልሲ ይህቦም። እወ፣ ፈሓደ ግዜ እንዳኸዱ እንከለዉ መንገዲ ሰይድና መሓመድ ሰለላሁ ዐለይሂ ወሰለም ንገለገለ ሰባት ረኺቦሞም። ሕዞም ሰባት እዚኣቶም ንሓጅ እዮም ክኸዱ ነይሮም። ፈሓንቲ ሰበይቲ ካብ ማእከሎም ንሰይድና መሓመድ ዓለይሂ ሰላም ምስ ረኣየት ወዳ ሓፍ ኣቢላ፣ ቆልዓ ንእሽተይ ሓፍ ኣቢላ፣ "يا رسول الله، ألهذا حج؟" ትሓትት። እዚ ቆልዓ እዚ ክሕጅጅ ይኽእል ድዩ? ክሕጅጅ ይኽእል ድዩ? ይበቅዕ ድዩ? ሓጅ ተሓጅጁ ይበቕዖ ድዩ? ኢላ ትሓትት። ፈሰይድና መሓመድ ሰለላሁ ዐለይሂ ወሰለም "نعم" ኢሎማ፣ "ولك أجر." ሕጂ እቲ መልሲ ክንደይ ኮይኑ ኣሎ? "نعم" እወ፣ "ولك أجر" ድማ ንዓኺ ድማ ኣጅር ኣለኪ። ሕጂ ካብዚ ሓዲስ እዚ ዑለማ ኣሰል ወሲዶም፣ ኣሰል እንታይ ማለት እዩ? ያኒ ቀዳምነት፣ ቆልዓ መሽረጃ ምርካብ ኣጅሪ ከም ዘለዎ ዝበሃል እዚ ሓዲስ እዚ እዩ። ካበይ ወሲድኩሞ? ቆልዓ እንድሕር ሓጅጁስ ኣጅሪ ከም ዘለዎ ክትብሉ ከለኹም ሲ፣ እዚ ካብዚ ሓዲስ እዚ፣ እዛ ሰበይቲ እዚኣ ንሰይድና መሓመድ ክትሓቶ እንከላ መዓልቲ ከምዚ ኢላ ምስ ሓተተቶም፣ እዚ መልሲ እዚ ሂቦማ። እሱ ከዓኒ፣ ኣጅሪ ኣለኪ። ሕጂ ስብሓንላህ ትርኢ፣ እስኻ ሓጅ ክትገብር ከለኻ፣ ያኒ ሕብረተሰብና ቆልዑት ሒዞም ኣይመፁን እዮም። ናድር ኢኻ ትርኢ ሓጅ ወይ ዑምራ ሕብረተሰብና ቆልዓ ተሰኪሙ ክኸይድ ገፈፈፍ ክብል ሰብሪ ክገብር ኣይትረኽቦን ኢኻ። ላኪን እዞም ስብሓንላ ፓኪስታን፣ ባንግላዴሽ ኢልካ፣ እዞም ሶማልይን ኢልካ ወላ ኒጀርይን ኢልካ ስብሓንላህ ሰብሪ ዘለዎም ዓጂብ እዩ። ቆልዑቶም ሒዞም ደቆም ሒዞም፣ እቲ ቆልዓ ኛር ኢሉ እንዳበኸየ፣ ኣይኩርዩ ኣየብሉ ትሪኦም። ዑምራ፣ ጠዋፍ ክገብሩ፣ ሳዒ ክገብሩ፣ ሓጅ እውን ኣብ ሓጅ ትረኽቦም ምስ ደቆም። እቲ ቆልዓ ገፁ በርበረ መሲሉ ብሰንኪ ናይ ፀሓይ ወላ ዕጅብ ኣይብሎምን። ተጠምዩ የብልዕዎ የስትይዎ፣ ከምኡ እናገበሩ ሓጆም ይሕጅጁ። ስብሓንላህ እቲ ኣጅሪ ቀሊል ኣይኮነን። ጠብዓን ቆልዓ ክሕጅጅ እንከሎ ክቡራት ሰማዕትና እቲ ኣገባብ ናይ ሓጅ እዚ ጥራይ ኣይኮነን። ክንደይ ነገራት ኣሎ ዑለማ ዝዘከርዎ። ላኪን ኣነ ዝከረኩም ዘለኹ ነዚኣ ሰበይቲ እዚኣ ምስ ሓተትሲ ኣጅሪ ኣለኪ ኢሎማ። እዚ ኣጅሪ ድማ ክንደይ ርኢና ኢና። ፓኪስታንይን ዋ እዞም ባንግላዴሽይን ህኑድ ብጣዕሚ ነዚ ሓጅስ እዚ ኣኽቢሮም ብዙሕ ነገር ገይሮም ንብለኩም። ክቡራት ሰማዕትና ፋስል ክንምለሰኩም ኢና፣ ርሒቕኩም ኣይትኺዱ። ሰላም ዓለይኩም ክቡራት ሰዓብትና። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ሓንሳ ሓንሳ ክሕተቱ እንከለዉ ኣጸቢቖም ይምርምሩ ነይሮም፣ ዝሓትዎ ይምርምርዎ ነይሮም። ምእንቲ መልሲ ብቑዕ ሙሉእ ጉድለት ዘይብሉ ንክኾኑ። ከመይ እስከ ንርኣይ፣ ከመይ ኢሉ ዝሓትት ለባም ኢልካ። عن النعمان بن بشير بن سعد رضي الله عنهما قال: سألت أمي أبي بعض الموهبة لي من ماله ثم بدا لي فهو أنا. እዚ ኢልካ፣ ሓደ ሰብኣይ ክልተ ሰለስተ ኣንስቲ ዘለዎኦ፣ ካብቲ ኣይወልድ፣ ካብቲ ኣይወልድ። ሕጂ ሓንቲ ካብዞም ኣንስቲ ኢላቶ፣ ነዚ ወድኻሲ ገለ ሃድያ እንዳሃበለይ፣ ገለ ሃድያ እንዳሃበለይ ኢላቶ ነዚ ወድኻ። ፈሕጂ ፈሰይድና መሓመድ ሰለላሁ ዐለይሂ ወሰለም እዚ ሕቶ እዚ ምስ ቀረቦ፣ እወ፣ قالت: سألت أمي أبي بعض الموهبة لي من ماله ثم بدا له فوهبها لي. ያዕኒ ሂብኒ ሃድያ ኢልካ። ሰብኣይ እዚ عن النعمان بن بشير بن سعد قال: سألت أمي. النعمان بن بشير እዚ ሃድያ ተቐቢሉ ካብ ኣቦኡ ብሰንኪ ሕቶ ኣዲኡ። فقالت: لا أرضى حتى تشهد النبي صلى الله عليه وسلم. ሕራይ እታ ሰበይቲ ኢላቶ፣ لا أرضى حتى تشهد النبي، حتى تشهد النبي صلى الله عليه وسلم ኢላቶ። እዋ። ፈሰይድና መሓመድ ሰለላሁ ዐለይሂ ወሰለም፣ ናብ ሰይድና መሓመድ ምስ ከደ ሰብኣይ እዚ፣ ያ ረሱላላህ፣ እዚ ወደይ እዚ ኣዲኡ ከምዚ ኢላ ሓቲታትኒ እሞ ኣነ ኸኣ ሂበዮ። ፈሰይድና መሓመድ ሰለላሁ ዐለይሂ ወሰለም ኢሎሞ፣ ውላድ ካልእ ደለካ? እወ ኣለኒ። እሞ ንኹሎም ዶ ሂብካዮም? ኣይሃብክዎምን። ሕራይ ኩላቶም ከ ካብቲ ብር ንዓኻ ክፈትዉኻን ከብሉኻን ንኹላቶም፣ ካብ ኩሎም ዶ እቲ ብር ትጽበ? እወ ጽበ። እምበኣር ኢሎሞ፣ እዚ ጀውር እዩ፣ እዚ ዓመጽ እዩ፣ ወእዚ ግፍዒ እዩ። ኣነ ድማ ኣብ ግፍዒ ምስክር ኣይህብን እየ። ያ ንኹሎም ደቅኻ ትህቦም፣ ያ ድማ ነዚ ቆልዓ እዚ ፈሊኻ ክትህቦ ኣይትኽእልን ኢኻ ይብልዎ ሰይድና መሓመድ ሰለላሁ ዐለይሂ ወሰለም። ፈሕጂ ከምዚ ገይሮም ሰይድና መሓመድ ዐለይሂ ሰላቱ ወሰላም ነሰብኣይ እዚ መርሚሮሞ። ንምንታይ ክቡራት ሰማዕትና? እዚ ብፍትሒ ክኸውን ኣለዎ። ምስ እውን ደቅኻ ሓደ ነገር ክትህብ ከለኻ ንሓደ ውላድካ ላቡዳ እቲ ትህቦ ያዕኒ ብዓድልን ብፍትሕን ክኸውን ኣለዎ። ኹሱሰን ውላድ ኣብ መንጎኦም ቅንኢ፣ ኣብ መንጎኦም ሓሰድ ዝርከብ ብርቱዕ እዩ። ወንስኻትኩም ኣይትስሕትዎን ኢኹም እቲ ኣብ መንጎ ሰይድና ዩስፍ፣ ኣብ መንጎ ኣሕዋቱ ኣልኣስባጥ ከመይ ነገር ተረኺቦም። መዓ ኢኑ እሳቶም፣ ገርመካ እዩ፣ ደቂ ነቢይላህ ያዕቁብ እንከለዉ፣ ላኪን ብዙሕ ጌጋ ካብኦም ተረኺቦም ብሰንኪ ሓሰድን ብሰንኪ ቅንኢ። ስለዚ ንደቅኻ ክቡር ሓውና ወክብርቲ ሓፍትና ሓንቲ ነገር ክትህብ ከለኻ ንኩሎም ደቅኻ ክትህብ ኣለካ። ግን ከምዚ ክንብል ከለና እዚ ተዋህቦ ካባኻ ክኸውን ከሎ ብደይ ሓደ ነገር ብልጫ፣ ብደይ ሓደ ነገር ንሳቶም ደይገበርዎ ስራሕ ክትህብ ከለኻ ንኩሎም ክትህቦም ኣለካ። እወኒ ንኩሎም ብፍትሒ። እዚ ሕጂ ድሕሪ ደኣኒ፣ ላፕቶፕ ትድልዮ ተኮይና ላፕቶፕ ትዕድገሉ። ነዚ ድማ፣ መሰለን ሞባይል ትድልዮ ተኮይና ሞባይል ትዕድገሉ። ግዴታ ኮነ እቲ ገንዘብ ተውፅኦ ሓደ ክኸውን፣ ላኪን እቲ ተውህቦ ከከም ደድልዮም ንዖም ክትቦም ሓደ ክኸውን ኣለዎ። ነዚ ሂብካ ነዚ ክትኸልእ እዚ ዓመፅ እዩ፣ እዚ ዙልሚ እዩ፣ ግፍዒ እዩ። እወ። ስለዚ፣ ሰይድና መሓመድ ዓለይሂ ሰላቱ ሰላም ከምዚ ገይሮም ነዚ ሰሓቢ ይምህርዎ፣ "እተቁ ላሃ ወዕዲሉ በይነ ኣውላድኩም" ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም። ኣብዚ ከዓኒ ብዙሕ ነገር ይርከብ ኣብ ሕብረተሰብና። ነቲ ንስኻ ትፈትዎ ውላድካ ትህቦ፣ ተስትዮ፣ ተብልዖ፣ ጽቡቕ ክዳን ትኸድኖ፣ ነቲ ውላድ ደይትፈትዎ ወይ ከዓ ነታ ሰበይቲ ደይትፈትዋ ትጸልኣ እንተ ደኣ ኾንካ ንሳን ደቃን ትጸልኦም። በዚ ምኽንያት እዚ ግልጽ ኣይትብላን፣ ወላ ንደቃ ኣይትኸድኖም፣ ወላ ኣይትሓተሎም። እዚ ጽባሕ ንግሆ ዓብይ ዙልሚ እዩ ኮይኑ ዝጸንሐካ። ንዓኻ ወልዕያዙ ቢላህ ኣብ ሓዊ ጀሃነም የእትወካ። ለኣነካ ንስኻ ብፍትሒ ኣይገበርካን። ዳሕራይ ከኒ ብፍትሒ ተደሪኢኻዮም ንሳቶም ነንሕድሕዶም ከዓ እጻልኡ ወዓብይ ጽልኢ ይርከብ፣ ወቀጢዐተ ራሕም ይርከብ ብሰንክኻ። ንስኻ ዓድል ኣይነበርካን፣ ዛልም ነርካ። ስለዚ እዚ ኩሉ እዚ ዘንብታት መን ይስከሞ? ንስኻ ኢኻ ትስከሞ። እወ፣ ካብዚ ነገር እዚ ሰይድና መሓመድ ሰለላሁ ዐለይሂ ወሰለም እዚ ንኸይርከብ ኢሎሞ፣ "ላ ትሽሂድኒ፣ ላ ትሽሂድኒ ዐላ ጀውር" ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም። እወ፣ "ላ ትሽሂድኒ ዐላ ጀውር" ኢሎሞ ዐለይሂ ሰላት። ፈሊዛሊክ ክቡራት ሰማዕትና ተጠንቀቑ። ላኪን ንሓደ ውላድካ ኢልካዮ ቁርኣን ድሕሪ ሓፊዝካ ክንዲዚ ሃድያ ክህበካ እየ ኢልካዮ። እሱ ሓፊዙ ኣሕዋቱ ኣይሓፈዙን። ነዚ ሂበዮ፣ ስለ ዝሃብክዎ ነቲኦም ክህቦም እየ ክትብል ዲኻ? ላ፣ ኣብዚ ዓድል የብልና። ንስኻ ነዚ ቆልዓ እዚ ወይ ነዚ ወድኻ እዚ፣ ወይ ነዛ ጓልካ እዚኣ ሕፈዚ ስለ ዝበልካ ሓፊዛ ኣብ ክንዲኡ ሂብካዮም። ተዝሓፍዙ እቲኣቶም ምሃብካዮም ነርካ። ላኪን ኣይሓፈዙን፣ ስለዚ ኣይግብኦምን እዩ። ግን ንሶም ሓፊዞም፣ ንሳ እውን ሓፊዛ። ኩሎም ተሓፊዞም ቁርኣን ንኩሎም ድማ መቕሽሾም ትህቦም ወብልጭኦም ትህቦም ማለት እዩ። እወኒ እዚ እዩ፣ ፍትሒ ናይ እስልምና። ከምዚ ገይሩ እስልምና ንሕና ነቶም ደቅና ከም ዝፋቐሩ ከም ዝፋተዉ ይገብሮም ዓለይሂ ሰላቱ ወሰላም። ወራሕማ ናይ ረቢ ስብሓን ወተዓላ ንኩሎም ከም ዘብሎም። ወሓታ እተን ኣንስትኻ እውን፣ ልክዕ እዩ፣ ብዙሓት ተኮይነን ነቲኣ ፈቲኻ፣ ነቲኣ ከምቲ ዝፈተኻያ ነቲኣ ክትፈታ ኣይትኽእልን ኢኻ። እቲ ፍቕሪ ንሓንቲ እዩ ዝወሃብ። ፍቕሪ ንሓንቲ እዩ ዝወሃብ። እወ፣ ንኩለን እወ ተኽብረን ራሕማ ኣሎ፣ ላኪን ዝያዳ መሓባ ሓንቲ እያ። ረቢ ስብሓን ወተዓላ ይብል፣ "ወለን ተስተጢዑ ኣን ተዕዲሉ በይነ ኒሳኢ ወለው ሓረስቱም ፈላ ተሚሉ ኩለ ልመይል ፈተዘሩሃ ከልሙዓለቃ።" እወ፣ ስለዚ፣ ነታ ዝጸልኣ ሰበይቲ ወይ ነታ ዘይፈተኻያ፣ ደቃ ክትዘልሞም ኣይግብኣካን እዩ። ደቃ ክትዘልሞም፣ ከይትህቦም፣ ኣብ ሓቂ ከይተብጽሖም፣ እዚ ንዓኻ ወልዕያዙ ቢላህ ዓብይ ተንኮል እዩ። ወላሂ ክቡራት ሰማዕትና ንሰምዕ፣ ሰብኣይ ክልተ ዘለዎ ነታ ቀዳመይቲ ብዓመታት ይገድፋ፣ ኣይሓተላ፣ እቲ ውጢ ዝግባኣ ኣይህባ፣ ደቃ ኣይፈልጦም። እዚኣቶምሲ ከምዚ ዝኣመሰሉ ሰባትሲ፣ ያኒ፣ ወላሂ ኣነሲ ገርመኒ፣ ከመይ ገይሮም እዚኦም ኣብ ቅድሚ ረቢሲ፣ ንረቢስ ከመይ ገይሮም ክረኽብዎ እዮም? እዛ ሰብ እዚኣ ቀዳመይቲ ብዓቕዲ ብሚሳቅ ዝተመርዓኻያሲ ከመይ ጌርካ ከምዚ ጌርካ ትገድፋ? ተደሊኻ ሸዓ ምፈታሕካያ፣ ኣይደለኻያን ጸሊእካያ ፍትሓያ። ላኪን ኣብ ዕስመትካ ከላ ላ ከምቲ ግቡኡ ኣይትኸዳ፣ ላ ከምቲ ግቡኡ ኣይትናብያ፣ ላ ከምቲ ግቡኡ ነቶም ደቃ እውን ኣይትሪኦም፣ ከኣነሁም ኣቦ የብሎምን። ያ ጀማዓ፣ ፍርሒ ረቢ የለን ድዩ? ጽባሕ ንግሆ ሞት ኣሎ፣ ሕቶት ኣሎ፣ ኣበይ ክትከይድ ኢኻ ካብ ረቢ ልዓለሚን? ላ ሓውላ ወላ ቁወተ ኢላ ቢላህ። ሊዛሊክ ብጣዕሚ እዚ ነገር እዚ ወላሂ ደሰንብድ ነገር እዩ ክቡራት ሰማዕትና፣ ብጣዕሚ ደሰንብድ ነገር እዩ። እወ። ነዑዙ ቢላህ ምን ኣልበላያ። ረቢ ስብሓነ ወተዓላ ሰላመት በለና ካብ ከምዚ ወዲ ክንድዚ። ላኪን ንሕና ንኣሕዋትና ንላበዎም፣ ረብኹም ፍርሑ፣ ኣብ ልብኹም ተመለሱ፣ ምስ ሰበይትኹም ምስ ደቅኹም ተዓረቑ ንብል። ናም። ሓደ ድማ ይሓትት፣ ሓደ ኸዓ ይሓትት ሕቶ ብዛዕባ ናይ መፅብዓ ገይሩሲ ክፍፅም ደልዩ። ሕጂ ንሰይድና መሓመድ ዓለይሂ ሰላም ይሓቶም። እንታይ እቲ ሕቶ ንስማዕ። عن ثابت بن الضحاك قال: نذر رجل على عهد رسول الله صلى الله عليه وسلم أن ينحر إبلا ببوانة، فأتى النبي صلى الله عليه وسلم فقال: إني نذرت أن أنحر إبلا ببوانة. ተመልኪትኩም፣ እዚ ሰብኣይ እዚ ንሰይድና መሓመድ ሰለላሁ ዐለይሂ ወሰለም ይሓቶም። በቲ ዘበን ሰይድና መሓመድ ሰለላሁ ዐለይሂ ወሰለም መፅብዓ ገይሩ። እዚ መፅብዓ ኸ እንታይ እዩ ኢሉ? ብረቢ ይኹነኒ ዓባይ ግመል ወይ ሓንቲ ግመል ኣብ ብዋና እተባህለ ቦታ ክሓርድ እየ። ሹክረን ሊላህ ስብሓነ ወተዓላ። ክሓርድ እየ ኢሉ መፅብዓ ሂቡ። ፈሕጂ እዚ መፅብዓ እዚ ጃኢዝ ድዩ ጃኢዝ ኣይኮነን፣ ክኸውን ይኽእል ድዩ ክኸውን ኣይኮነን፣ ይሓቶም ንሰይድና መሓመድ ሰለላሁ ዐለይሂ ወሰለም። ፈሰይድና መሓመድ ዐለይሂ ሰላቱ ወሰላም እንታይ ኢሎም ሂሎሞ? هل كان فيها وثن من أوثان الجاهلية يعبد؟ ያኒ ብዋና ትብሎ ዘለኻ ቦታ፣ ኣብዚ ቦታ እዚ ሽርካ ይግበረሉ ነይሩ ድዩ? ሽርካ ንረቢ ገዲፎም ንኻልእ ይግዝኡ ነይሮም፣ ንኻልእ የምልኹ ነይሮም። ካን ፊሃ ጎይታ ብጀካ ረቢ ካልእ ጎይታ ነይርዎ ድዩ እዚ ቦታ እዚ? ወሰን፣ ወሰን ኣሊሃ ማለት እዩ። ማርሞታት ይኹን ኦም ይኹን ኣብኡ ከይዶም መፅብዓ ይገብሩ። ኣብኡ ከይዶም ንረቢ ገዲፎም ነቲ ኦም ይኹን ማርሞ ይኹን ሰግድሉ፣ መፅብዓ ህብሉ፣ ከምዚታት እዩ። እዚታት እዩ ሽርካ ማለት እዩ። ሽርካ ንረቢ ገዲፍካ ንኻልእ ምሃብ፣ ነስኣል ኣላህ ኣልዓፍያ ወሰላማ። ፈብቲ ቦታ ብዋና ዝበሃል ከምዚ ነገር እዚ ነይርዎ። እንታይ ኢሉ ሰብኣይ? ቃለ ላ፣ ኣይነበረን፣ ኣይነበረን፣ ብፍፁም ፅሩይ ቦታ እዩ ነይሩ፣ ከምዚ ነበሮን ይብል ሰብኣይ። ቃለ ፈሃል ካነ ፊሃ ኣዕያዱን ምን ኣዕያድህም፣ ኣብዚ ቦታ እዚ ኸኒ ተኣኪቦም ዒድ ይገብሩ ነይሮም፣ ፌስታታት ነይሮም፣ ፌስታታት ናይ ጃሂልያ ነይሩ፣ ቀደም ፌስታታት ነይሩ ናይ ጃሂልያ። ከምዚ ሕጂ ኣብ ዑካዝ ዝተባህለ ቦታ ኣብ መንጎ ማንካ፣ ኣብ መንጎ ጣይፍ ምንጥቃ ዑካዝ ዝበሃል ኣብኡ ፌስታታት ብዙሕ ናይ ጃሂልያ ይግበር ነይሩ። ፈሕጂ ሰይድና መሓመድ ከ ይሓትዎ ሰብኣይ እዚ፣ هل كان فيها عيد من أعياد الجاهلية أو من أعيادهم؟ ፈሰብኣይ እንታይ ኢሉ ይምልስ? ላ። ዳሕራይ ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም፣ أوف بنذرك፣ መፅብዓ ናትካ ኣብቅዕ ወፈፅም ኢሎሞ ሰይድና ኣሕመድ። لا وفاء لنذر في معصية الله ولا فيما لا يملك ابن آدم። لا نذر في معصية الله። እዚ لا نذر في معصية الله እንታይ ማለት እዩ? معصية الله ሓደ ሰብ መሰለን ይብል፣ ኣነሲ፣ ረቢ ንቆልዓ ናተይ ድሕር ኣሕውይለይ፣ ኣብ ሼኽ ኣደም ኣልኪናኒ ከይደ 1000 ጨጉራ ኣርባዕተ መሓውራ ክሓርድ እየ። ከምዚ ንሕሊሉ ንሕና ንብሎ፣ እዚ መፅባዓ እዚ ኣይትፈፅሞ፣ ሓራም እዩ። ዋእ፣ ንምንታይ ሓራም? ኣነ ንረቢ ኢለ እንደ ክሓርድ። እወ፣ ላኪን ኣብቲ እንዳ ሼኽ ኣደም ኣልኪናኒ ከይድካ ክትሓርድ ክልኩል እዩ። ኣብኡ ዳርጋ ሽርካ እዩ ዝኸውን። እቲ ንያኻ ፅፉፍ እዩ፣ ሊላሂ ተዓላ ኢልካ ኢኻ። ምሕራድ ምሕራድካ እንድሕር ደሊኻ ክትሓርድ ኣብ ገዛኻ ሕረድ ክትብል ትኽእል ኢኻ። ኣብ ገዛይ፣ ዋይ ረቢ መዓረይ፣ ክቡር ጎይታ፣ ነዚ ቆልዓ ተሕዊኹሙለይ፣ ነዚ ቆልዓ ተሕዊኻለይ ክቡር ጎይታ፣ 1000 ጨጉራ ኣርባዕተ መሓወራ ሰደቃ ሊላህ ክሓርድ እየ ብገዛይ፣ ወሰደቃ ሊላህ ከውፅእ እየ ተልካ ጃእዝ፣ ጀዛከላህ ኸይር። እዚ ويوفون بالنذر፣ يوفون بالنذر ኢሉ ረቢ العالمين ንኢድዎም እዩ። ويخافون يوما كان شره مستطيرا። ሪኢኹም ክቡራት ሰማዕትና? ላኪን ገሊኦም ኣለዉ ኣብ ሽርካ ዝወድቁ፣ ኣብ ኩፍሪ ዝወድቁ፣ ከይዶም ናብቲ ሼኽ ኣደም ኣልኪላኒ ወይ ሼኽ ሙዘምል ወይ ኣሕመድ ኣልሙህዲ ከይዶም ይሓትዎም፣ ኦ ሼኽ ኣደም ኣልኪላኒ፣ ሕሙመይ ተሕዊኹሙለይ፣ 1000 ጨጉራ ኣርባዕተ መሓውራ ክሓርደልኩም እየ። እዚ ሕጂ እንታይ እዩ? እንታይ ክትብሎ ትኽእሉ? ሽርክ። እዚ ኩፍር። ከምዚ ዝበለ والعياذ بالله ኣብ ኩፍርን ኣብ ሽርክን ካብ እስልምና ወፂኡ እዩ። نسأل الله العافية والسلامة። ወላ 1000 ሻዕ ሽሙ መሓመድ ዓሊ ይኹን፣ ወላ 1000 ሻዕ ሽሙ ስዒድ ይኹን፣ ስዒድ ኣይኮነን እዚ። እዚ والعياذ بالله ኻስር እዩ። እንታይ ደኣ ክገብር ኣለዎ? ኣብ ገዝኡ ሓርዳ። ሊላሂ ተዓላ፣ ሙሽ ንኣደም ኣልኪናኒ፣ ወላ ንኣሕመድ ኣልሙህዲ፣ ወላ ንሰትና ዘይነብ፣ ላ። እዚኦም ባሮት እዮም ናይ ረቢ ስብሓን ወተዓላ። ንስኻ ንረቢ ኢልካ ኢኻ ትሓርድ። እወ፣ ኣነ ግን ብረብኦም ገይረ ናብ ረቢ እንደ ክበፅሕ ደልየ። መን ኢልካ? መን ኢልካ ከምዚ ትገብር? ብኦም ገይረ ናብ ረቢ ክበፅሕ እየ ዝብል ቃልሲ፣ እዚስ ናይ መን ቃል እዩ? ሰይድና መሓመድ እዮም ኢሎሞ? ኣቡበክር ድዩ ኢልዎ? ዑመር ወዘተ ዝበሎ የለን። መን ደኣ ኢልዎ? الشيطان الرجيم። ሸይጣን እዩ። ከምኡውን ኣሕዋትና ደቂ ኣንስትዮ፣ ክጠንስ ደልየ ኢልኪ፣ ክጠንስ ደልየ፣ ውላድ ደልየ ኢልኪ ክትከዲ እንዳ ሼኽ ኣደም ኣልኪናኒ፣ እንዳ ሼኽ ሙዘምል፣ እዚኦም ኣውልያ ሳሊሒን ረቢ ዝሃቦም ኢልኪ ተኸድኪ፣ ነብስኺ ጥፊእክያ ማለት ኢኺ። እወ፣ እዚ እዩ እቲ ሰይድና መሓመድ ሰለላሁ ዐለይሂ ወሰለም ናይ ሰብኣይ እዚ ሕጂ ክሓቱ እንከሎ፣ እቲ ብዋና ዝበሃል ቦታ፣ ከምዚ ዓይነት ሽርክታት ኣለዎ ድዩ? የብሉን። እሞ ካብኡ ፈስታታት ከኣ ነይሩ ድዩ? የብሉን። ክብልዎ ከለዉ ሰይድና መሓመድ፣ ምእንቲ ነዚ ወዲ ክንዚ ንኸይርከብ። ሕጂ لا نذر في معصية الله። ሕጂ ሓደ ድማ ተይልና፣ ኣነ ወላሂ ስራሕ እንድሕር ረኺበ ኣብቲ እንዳ ባር ከይደ ሊላሂ ተዓላ ኸምሪ ክሰቲ እየ በለ። እና ንብሎ ኣዑዙ ቢላህ፣ እዚ መፅባዓ መሲልካ? መፅባዓ ኣይኮነን እዚ። لأن እቲ لا نذر في معصية الله ኢሎም ሰይድና መሓመድ። ኣሳሰን እቲ ኸምሪ ምስታይ ሓራም እዩ። ንስኻ ድማ ኣብ ርእሲ ሓራም ከዓ መፅባዓ ጌርካ ከምዚ ክትገብር፣ ናብ ረቢ ክትቀርብ፣ እዚ ወልዕያዙ ቢላህ ሓደ ካብቲ ዝኸፍአ መዓስያ ኮይኑ ይርከብ። ولا فيما لا يملك ابن آدم። فيما لا يملك ابن آدم፣ እዚ ከዓኒ ንስኻ ትብል መሰለን ድኻ ሰብ ይብል፣ ረቢ ድሕሪ ደኣኒ ሕሙመይ ኣሕኩሙለ እተን ሰለስተ ጣል ናይ ጎረቤትና ዘለዋ ሰደቃ ክህበን እየ። ኣላህ፣ እተን ኣጣል ናትካ ድየን? ናይ ጎረቤትካሲ ተሰኪምካ ክትህብ ደሊኻ ደይናትካ? ولا نذر فيما لا يملك ابن آدم ኢሎም ሰይድና መሓመድ። እዚታት ከምዚ ዝኣመሰለ መፅብዓ ነዝር ኣይሕሰብን እዩ፣ ነዝር ኣይሕሰብን እዩ ይብሉ ሰይድና መሓመድ ሰለላሁ ዐለይሂ ወሰለም። ክቡራት ሰማዕትና፣ እዚ እዩ እምበኣር እቲ እስልምና ከመይ ገይሩ ንዓና ጽፉፋት፣ ጽሩያት፣ እቲ ልብና ሊላህ፣ እቲ ስራሕና ሊላህ፣ መጽብዓ ክንገብር ከለና ኸኣ ሊላህ። ኣሳሰን መጽብዓ ክልኩል እዩ ብሸርዕ። ሰይድና መሓመድ ዓለይሂ ሰላቱ ሰላም ኢሎምና እዮም፣ في النذر فإنما يستخلص من البخيل። ያዕኒ ጠማዕ ዝኾነ እዩ ከምዚ ገይሩ ንረቢ ስብሓነ ወተዓላ ከምዚ ተገይርኩምለይ ከምዚ ክገብር። ለኣን እስላማይ ብደይ ንሱ ሸኩር እዩ። ሸኩር ረቢ ስብሓነ ወተዓላ ተሂብዎ እንዳተጓየየ ንረቢ ለመስግን። ሕጂ እዚኣ ተገምርኩምለይ ከምዚ ክገብር እየ ድብል እዚ ጠማዕ ማለት እዩ ኢሎምና ሰይድና መሓመድ። ስለዚ ኣስላማይ ሙእምን ሓቂ ከምዚስ ኣይግብኦን እዩ ከምዚ ክገብር። ተገይርዎ ኸኒ፣ ተገይርዎ ኸ ነዘርቱ ሊላሂ ተዓላ ኢሉ ተገይሩ ኸ፣ ተገይሩ እቲ ዝገበሮ ክፍጽሞ ኣለዎ። ድሕሪ ፈጺምዎ ረቢ ንእዶ። يوفون بالنذر ويخافون يوما كان شره مستطيرا። ናይ ረቢ ንኢዱ ንነዝር ኣይኮነን ንኢዱ፣ ነቲ ነዝር ነቲ መፅባዕ ኣይኮነን ንኢዱ። እንታይ ደኣ ነቲ ነዝር ጌርካ ኣብ ግብሪ ምውዓል፣ ነቲ ኣብ ግብሪ ምውዓል ንዕኡ ረቢ ስብሓን ወተዓላ ንኢድዎ። ክቡራት ሰማዕትና ርኢኹም። ስለዚ ኣብ ነዝር ክንጓየይሲ ኣይግብኣናን እዩ። እወኒ ሕሙም ኣለካ፣ ንረቢ ስብሓን ወተዓላ ለምን። ሰበይቲ ክትጠንስ ደልያ ንረቢ ስብሓን ወተዓላ ትለምን። ክንደይ ነገራት ኣሎ ኣብ ሸሪዓት ሙሓመድ ሰለላሁ ዐለይሂ ወሰለም ነቲ ዘይከውን ክኸውን ዝኽእሎ፣ ነቲ ዘይከውን። ሕጂ መሰለን ጓል ኣንስተይቲ ውላድ ኣብይዋ፣ እንታይ እዩ ፈሱ ብሸሪዓ ናህና? ምስቲ ዱዓ፣ እቲ ቀንዲ ዱዓ እዩ። ሰይድና ዘከርያ ዓለይሂ ሰላም ንረቢ ስብሓነ ወተዓላ ለሚንዎ። هنالك دعا زكريا ربه። ሁናሊከ እቲ ኢማኑ ኣጸቢቑ ምስ ተረረ፣ ረቢ ስብሓነ ወተዓላ ሙጂብ ዱዓ ከም ምዃኑ ምስ ኣመነ፣ ሰይድና ዘከርያ ዱዓ ገይሩ። رب لا تذرني فردا وأنت خير الوارثين። ረቢ ልዓለሚን እንታይ ኢሉ? فاستجبنا له ووهبنا له يحيى وأصلحنا له زوجه። እዚ ንነቢ ዘከርያ ጥራይ ኣይኮነን ክቡራት ሰማዕትና። ኦ ኣንትን ደቂ ኣንስትዮ ክጠንሳ ትደልያ ዱዓ ግበራ። ካልኣይ ድማ الاستغفار። فقلت استغفروا ربكم إنه كان غفارا يرسل السماء عليكم مدرارا ويمددكم بأموال وبنين። በኒን ውላድ ድማ ህበኩም። ከምዚ እንዳበለ ክቡር ጎይታ ኣብ ክቡር ቁርኣኑ ሲ ከይድኩም ፍቐዶ ሕክምና፣ ከይድኩም ፍቐዶ ወልዕያዝ ቢላህ ሽርካ፣ ከይድኩም ፍቐዶ ናብ ጠንቆልቲ፣ ከይድኩም ሕራይቶም በብሕክምና ዝኸዱ ሙሽኪላት ተልይዎም ኣብ ነብሶም ሕክምና ክኸይድ ኣለዎ ሰብኣይ። ወላኪን ሙሽኪላ የብልካን፣ ንምንታይ ገንዘብካ ተጥፍእ? እዚ ከለካ ፈውሲ ትኸይድ ተሕሊል ትገብር። ይሂ ንስኺ ብቕዕቲ ኢኺ፣ ንስኻ እሱ እውን ብቑዕ እዩ። ንምንታይ ደኣ ዘይንወልድ? ረቢ ይደልየን። ረቢ ኸ መዓስ እዩ ዝደሊ? ድሕሪ እስትቕፋር ኣብዚሕካ ኣስተግፍሩላህ፣ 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 በሻሓት በሻሓት ኣስተግፍሩላህ መዓልታዊ። ረቢ ኣሚን ይብሎ፣ ሰበይቲ ትጠንስ ብልሓላል። ወይ ከዓ ዱዓ ለይቲ ለይቲ ተስቲእካ ያ ረብ ውላድ ሃበኒ፣ ያ ረብ ውላድ ሃበኒ፣ ያ ረብ ውላድ፣ ያ ኣላህ ንሰይድና ዘከርያ ድሃብካ ሃበኒ፣ ንሰይድና ኢብራሂም ድሃብካ ሃበኒ፣ ከምቲ ዝሃብካዮም ሃበኒ። ኣላህ ሰሚዑ ዱዓ ሰምዖ እዩ። ክቡር ጎይታ ይርእካ እዩ። እሱ እንዲ ከሊቕካ እንታይ ደብፅሕ ኣለካ ናብ ኣደም ኣልኪናኒ ወላ ሸይኽ ሙዘምል ወላ ሸይኽ እዚኣቶም፣ እዚኦም ኣውልያ ሳሊሕን ንነብሶም። ንስኻ ድማ ወልይ ሳልሕ ኩን። መን ከሊእካ ወልይ ሳልሕ ንክትከውን? መን ከሊእካ ንስኻ ምን ኣውልያ ኣላህ ከለይ ትኸውን? ያ ረብ ግበረኒ ወልይ ሳልሕ ትብል። ነቢይላህ ዘከርያ ዓለይሂ ሰላም ናብ መርየም ይኣቱ፣ ያ መርየም ኣና ለኪ ሃዛ፣ ብልዒ ወዲ ብልዒ ምስ ረኸበ ካበይ ኣምፂእክዮ እዚ? እንታይ ኢላቶም? ሁወ ምን ዕንዲላህ፣ ካብ ረቢ ስብሓን ወተዓላ እዩ መፂኒ። ስለዚ ክቡራት ሰማዕትና ንምንታይ እዚኣ ደጋጊመ ነጊረኩም? ለኣኑ ሕብረተሰብና እዚ እዩ ሙሲባ ዘለና። ሽርካ ዘለዎ ዓዲ ሙሲባ ኣለዎ ማለት እዩ። ያ ጀማዓት ኣልኸይር ንግደፎ በጃኻትኩም። ኦ ኣንቲ ኣዴታትና ግደፎኦ። እዚ ድማ ረቡዕ ረቡዕ ቡን ኮፍ ኢልካ ሸኽ ዓብድልቃድር ጂላኒ ኢልካ ከሽ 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 ምግባር እዚ እውን ሙንከር እዩ። ንግደፎ፣ ተውባ ንበል። ቡን ስተያ፣ እዕልላ፣ ተፃወታ። ወላኪን እምነት ክህልወኪን የብልኩን እኑ እዛ ቡን እዚኣ ሸኽ ዓብድልቃድር ኣልጂላኒ ይሳተፍዋ እዮም ኢልኩም ኣብዚ ኣይትእተዉ ንብለኩም። ተመልከት ድማ ኣብዚ፣ ተመልከቱ ኣብዚ ግዜ ተወዲኡ እዩ። ላኪን፣ እዚ ሰብኣይ እዚ ሕጂ ይብሉ ሰይድና መሐመድ ዓለይሂ ሰላቱ ወሰላም፣ لا تسافر المرأة إلا مع ذي محرم ኢሎም ሰይድና መሐመድ። لا تسافر المرأة إلا مع ذي محرم ኢሎም ፈትዋ ሂቦም። ሕጂ እዚ ኹጥባ እዩ ነይሩ፣ ሰሓባ ኮፍ ኢሎም ኣለዉ። ጓል ኣንስተይቲ ኣይትገይሽና ኢላ ማሕረም ክህልዋ ኣለዎ። ማሕረም እንታይ ማለት እዩ? ሓደ ካብ ቤተሰባ፣ እንተ ኣቦኣ፣ ሓዋ፣ ሰብኣያ። ፋሕረይ ሰብኣይ፣ ሓደ ሰብኣይ ብድድ ኢሉ፣ ያ ረሱላላህ፣ ሰበይተይ ንሓጅ ተበጊሳላ ብደይ ማሕረም፣ ንሓጅ ተበጊሳላ ብደይ ማሕረም ኢሎሞ ሰይድና መሐመድ ሰለላሁ ዐለይሂ ወሰለም። ንሱ ድማ፣ وأنا اكتتبت في غزوة كذا وكذا ኢልዎም ንሰይድና መሐመድ። ኣነ ከዓኒ ተመዝጊበ ኣለኹ ኣብ ውትህድርና ናብ ከምዚ ቦታ፣ ከምዚ ቦታ ንክኸይድ። ፈኢሎሞ ሰይድና መሐመድ፣ انطلق فحج مع امرأتك። انطلق حج مع امرأتك። ግደፎ፣ እዚ ተመዝጊብካያ ዘለኻ ምስ ሰበይትኻ ሓጅጅ። ያሬት እዚ ሓዲስ እዚ ዝሰምዕኦ ክቡራት ሰማዕትና፣ ክቡራት ኣሕዋትና፣ ድጌሻ ዘለዋ ብደይ ማሕረም፣ ንትምህርቲ ኢለን ይገሻ ብደይ ማሕረም፣ ካብ ዓድና ክወፃ ኢለን ይገሻ ብዘይ ማሕረም፣ ካብ ሓደ ዓዲ ናብ ሓደ ዓዲ፣ እዚኣተን ያሬት ሰምዓ። እዚ እስልምና ከልኪሉ ንጓል ኣንስተይቲ ብደይ ማሕረም ክትገይሽ ምእንቲ ንሳ ንኽትሕለው። እወ። ክቡራት ሰማዕትና፣ እንሻኣላህ፣ ዝበልናዮ ተጠቂምኩም ክትኮኑ ኣብዚ ደው ክንብል ኢና። ዝመጽእ ዘሎ ግዜ እንሻኣላህ ብዛዕባ ናይ መገሻ ጓል ኣንስተይቲ ብደይ ማሕረም እንታይ ከም ዝበሉ ብዛዕባኡ ዑለማ፣ ኣስፊሕና ክንዛረብ ኢና እንሻኣላህ። ክሳዕ ሽዑኡ ረቢ ስብሓን ወተዓላ ብኸይር የጽናሐና። ወንዓና ንዓኻትኩምን ድማ ረቢ ስብሓን ወተዓላ ኣልሑስና ወዝያዳ ይሃበና ይብል ሓውኹም፣ ብርሃን ስዒድ። وسبحانك اللهم وبحمدك، نشهد أن لا إله إلا أنت، نستغفرك وأتوب إليك. ربنا لا علم لنا إلا ما علمتنا إنك أنت العليم الحكيم. اللهم ارزقنا علما وارزقنا هدى بكرمك يا أكرم الأكرمين. هذا والله أعلم، وصلى الله وسلم وبارك على نبينا محمد، والسلام عليكم ورحمة الله وبركاته.